ደጋጊምኪ ድመቒ ከም ሓቂ። ጸገማትካ ንሰብ ኣይትንገር። ወገነይ፣ ኩሉ ሰብ ጸገማትካ ክርዳእ ኣለዎ ማለት ኣይኮነን። ኩሉ ሰብ ድማ ጸገማትካ ክሰምዕ ግዴታ የብሉን እዩ። እቲ ምንታይሲ፣ ገለ ሰባት ንጸገማትካ ግዲ እኳ የብሎምን። ገለ ሰባት ድማ ብዛዕባ ዕላማኻ ክትዛረብ ከም መዘናግዒ ክጥቀሙሉ እዮም። እቲ ሓቂ እዚ እዩ። ጸገማትካ ንሰባት እንክትነግር ከለኻ፣ ናብቲ ክርእይዎ ዘይብሎም ወይ ዘይግብኦም ክፋል ህይወትካ ትዕድሞም ኣለኻ ማለት እዩ። እዚ ማለት ኩሉ ክትሓብኦ ወይ ዓቢጥካ ክትሕዞ ኣለካ ማለት ኣይኮነን። ግና እዚ ፍለጥ፣ ኩሉ ሰብ ነቲ ንስኻ እተሕልፎ ዘለኻ ንምርዳእ ዓቕሊ ወይ ድማ ግዜ ርህራሄ የብሉን። ገለ ሰባት ጽቡቕ ኣይምነዩልካን። ጸገምካ ክትዛረብ ከለኻ ኣብ ቅድሜኻ ይደናገጹ ይኾኑ። ብድሕረኻ ግን ከም ዓወቶም ገይሮም እዮም ዝሕጎሱ። ናትካ ውድቀት ክሰምዑ ከለዉ ዝያዳ ተስፋ ይስምዖም፣ ብውሽጦም ሕጉሳት ይኾኑ። ካብኡ ሓሊፎም ክትሰናኸል፣ ክትወድቕ ይምነዩን ይሰርሑን። ናይ ህይወትካ ቃልስታት፣ ብድሆታት፣ ዕንቅፋታት ንዓኻ ንምጥንካር፣ ንዓኻ ሓያል ንምግባር፣ ንዓኻ ናብ ዝለዓለ ደረጃ ንምብጻሕ ዝመጹ እዮም። ንሳቶም ብኣኻ ክውንዘፉ ወይ ክጽወሩ ዝግብኦም ጸርካ እዮም። ምኽንያቱ ካልእ ዝኾነ ሰብ ናይ ቃንዛኻ፣ ናይ ሕልምኻ፣ ናይ ድኻምካ ሓቀኛ ክብደት ክርዳእ ኣይክእልን እዩ። እዚ ናትካ ጉዕዞ ጥራይ ክሳብ ዝኾነ፣ ኣብ መንገድኻ ዘለዉ ጸገማት ንኹሉ ሰብ ምንጋርካ ጉዕዞኻ ኣየቃልሎምን እዩ። ተስፋኻ ኣየበርኾን፣ ሕልምኻ ኣየግህዶን እዩ። ወገነይ፣ ኣብ ስቕታኻ ሓይሊ ኣሎ። ጉዳይካ ንበይንኻ ኣብ ምሓዝ ድማ ብርትዐ ኣሎ። ስለዚ፣ ጽንኩር ግዜ ምስ ዘጋጥመካ፣ ህይወት እቲ ዝኸፍአ ፈተና ኣብ እንግድዓኻ ምስ ደርበየትልካ፣ ኣብ ውሽጥኻ ሓዞ። ነቲ ጸገም ተቐበሎ፣ ካብኡ ተመሃር። ኩሉ ሰብ ክፈልጦ ግድን ስለ ዘይኮነ ድማ፣ ኣብ ስቕታ ኮይኑ ክምህረካ ሕደጎ። ግድን ጸገምካ ከተካፍል እንድሕር ኮንካ እውን፣ ነቶም ንገዛእ ርእሶም ዝለወጡ ሰባት ጥራይ ኣካፍሎም። ነቶም ኣጆኻ እንዳበሉ ሓፍ ዘበሉኻ፣ ብዘይ ፍርዲ፣ ብዘይ ጉጥያ፣ ብዘይ ምስትንዓቕ ዝሰምዑኻ፣ ብዘይ ሰጋእ መጋእ ዝድግፉኻ ሰባት ጥራይ ኣካፍሎም። ግደ ሓቂ፣ ንሳቶም ውሑዳት ስለ ዝኾኑ፣ ክሳብ እትረኽቦም ዕብየትካ ባዕሉ ክዛረብ መንገድኻ ቀጽል። ንሰባት ጸገማትካ ኣብ ክንዲ ትዛረቦም፣ ተጻዋርነትካ ኣርእዮም። ቃልስኻ ብምሕያል ውጽኢቱ ክርእዩ ሕደጎም። ምኽንያቱ፣ ጉዕዞኻ ምስ ትቕጽል፣ ድምጽኻ ኣጥፊእኻ ምስ ትዕወት፣ ብዘረባ ዘይኮነስ ብተግባር ምስ እትበልጽ፣ ሽዑ ሰባት ክግረሙን ከድንቑኻን ይጅምሩ። ከመይ ገይሩ ገይርዎ? ኢሎም ድማ ብዓወትካ ይምሰጡን ይግረሙን። ዓወትካ ንኹሉ ጥርጣረ፣ ንኹሉ ቃልሲ፣ ንኹሉ ሰለም ዘየበልካለን ለይትታት መልሲ ይኹን። ኣብ መወዳእታ ድማ ተግባርካ ካብ ቃላትካ ንላዕሊ ዓው ኢሉ ይዛረብ ግደፎ። ስለዚ ግዜኻ ኣብ ጸገምካ ኣብ ምንጋር ኣይተጥፍኣዮ። ካብ ሰባት ድንጋጽ ኣይትጸበ። ግዳስ ናብ ዕላማኻ ተኲርካ ስራሕ እሞ፣ ኩሎም ኣብ ልዕለኻ ጥርጣረ ንዝነበሮም ሰባት ጌጋ ምዃኖም ኣመስክር። ወገነይ፣ ንሓንቲ ቅጽበት ደው በል እሞ ንገዛእ ርእስኻ ከምዚ ኢልካ ሕተታ። ጸገማትካ ንዘይግብኦም ሰባት ምዝራብካ እንታይ ትረብሕ? እንታይ ከ ይስምዐካ? እንታይ ከ ትረክብ? ጫውጫውታ ኣብ ዝመልኣ ዓለም ስቕታ ዋልታኻ ኩን። ስቕ ምስ እትብል ሓይልኻ ትዕቅብ። ካልኦት ብጸገምካ ወይ ብቃንዛኻ መንነትካ ክውስኑ ኣይትፍቀደሎም። ኣብ ክንድኡ ካብቲ ጸገም ከመይ ጌርካ ወጺኻ ልዕል ከም እትብል ብምርኣይ መንነትካ ባዕልኻ ትውስን ወይ ትገልጽ ሰብ ኩን። ጸገማትካ ንሰባት ኣብ ክንዲ ምዝራብ፣ ብዛዕባኻ ምጽሓፍ፣ ምስትንታን፣ ምስ ገዛእ ርእስኻ ሓሳባት ምልውዋጥ ናይ ውሽጢ ሓይሊ ዝሃንጹ ልምድታት ስለ ዝኾኑ ኣተግብሮም። ነፍሲ ወከፍ ቃልስኻ ናይ ምርኢት መድረኽ ኣየድልዮን እዩ። ነፍሲ ወከፍ ጸገምካ ተዓዛቢ ኣየድልዮን እዩ። ሓደ ሓደ ግዜ እቲ ዝሓየለ ዕብየት ኣብቶም ናይ ስቕታ ህሞት፣ ንስኻ ምስ ሓሳባትካ፣ ምስ ሕልምታትካ፣ ምስ ቆራጽነትካ ጥራይ ክትከውን ከለኻ እዩ ዝፍጠር። እስከ ንገዛእ ርእስኻ ሕተት። ጸገማትካ እትዛረብ ዘለኻ ሓገዝ ስለ ዘድልየካ ድዩ? ወይስ ካብ ሰባት ምስኪን ኢሎም ክድንግጹ ኢልካ ስለ ዝደለኻ እዩ? ምኽንያት ሓያል እንተኾንካ፣ ናይ ሰባት መረጋገጺ ንጸገማትካ ከም ዘይፈትሖ ክትርዳእ ኢኻ። ናይ ሰባት መረጋገጺ ወጋሕታ ካብ ዓራትካ ኣልዒሉ ስራሕ ኣየስርሐካን እዩ። ተስፋ ኣብ ዝሰኣንካሉ እዋን ተስፋ ኣይህበካን እዩ። እዚ ንስኻ ጥራይ ኢኻ ክትገብሮ ትኽእል። ካብ ሰባት ተቐባልነት ምድላይ ብዝገደፍካዮ መጠን፣ ብብድሆታት ህይወት ዝተሃንጸ፣ ብጸገማት ዘይሰዓር ትኸውን። ብድሆታትካ ገዛእ ርእስኻ ምስ እትሕዞም፣ ብቐጥታ ክትጥቀመሎም ትግደድ። ተጻዋርነት ምስ ጽንዓት ድማ ተማዕብል። ምስ ግዜ ድማ ኣብ ክንዲ ኣብ ርእይቶ ወይ ድንጋጸ ካልኦት ትምርኮስ፣ ኣብ ገዛእ ርእስኻ ምምርኳስ ትምሃር። ኣብቲ ናይ ምዕዋት ዓቕምኻ ክትኣምን ትጅምር። ወገነይ፣ ካብቲ ስቕታ፣ ካብቲ ናይ በይንኻ ህሞት እዩ እቲ ናይ ብሓቂ ሓይሊ ዝውለድ። እዚ ዘክር፣ ግዜኡ ምስ በጽሐ ዓለም ነቲ ክትዓየሉ ዝጸናሕካ ነገራት ክትርእዮ እያ። ዓወትካ፣ ዕብየትካ ድማ እቶም ክሳብ ሕጂ ዝገበርካዮም ዝዓበዩ መግለጺታት ስለ ዝኾኑ ኣብ ክንዳኻ ክዛረቡ እዮም። እቲ ዘለኻዮ ጉዕዞ ናበይ ከም ዝበጻሕካ ክርእዩ እንተኽኢሎም ንሰባት መብርሂ ክትህቦም ኣየድልየካን እዩ። ስለዚ ብስቕታ ብሓይሊ ንቕድሚት ሰጉም። ዕብየትካ ድማ ድምጽኻ ኩን። ሓደ መዓልቲ ድማ ክንደይ ርሕቐት ከም ዝመጻኻ ምስ ረኣኻ ስቕታኻ ድኻም ዘይኮነስ ሓይልኻ ከም ዝነበረ ክርድኡኻ እዮም። ብዛዕባ እቲ ኣብ ቅድሜኻ ዘሎ ጉዕዞ ሕሰብ። እቲ መንገዲ ቀሊል ኣይክኸውንን እዩ። ጸገማትካ ብምዝራብ መጸናንዒ ክትረክብ እትፍትነሉ ህሞት ክህሉ እዩ። ግን እቲ መጸናንዒ ግዝያዊ እዩ። ናይ ብሓቂ ቅሳነት፣ ናይ ብሓቂ ብርትዐ ዝመጽእ ነፍሲ ወከፍ ብድሆ በይንኻ ከም ዝገጠምካዮን ከም ዝሰዓርካዮን ካብ ምፍላጥ እምበር ጸገማትካ ንሰባት ካብ ምዝራብ ኣይኮነን። እቲ ናይ በይንኻ ህሞት ነፍሲ ወከፍ ጸሓይ ምውጽኣ ንቓልሲ ዝኸውን ካልእ መዓልቲ፣ ንዕብየት ዝኸውን ካልእ መዓልቲ፣ ናብ ሕልምኻ ንምቕራብ ዝኸውን ካልእ መዓልቲ ከም ዝተዋሃበካ መዘኻኸሪ እዩ። ነቲ በይንኻ ምዃን ተቐበሎ፣ ነቲ ብስቕታ ምስራሕ ተቐበሎ። ምኽንያቱ ሰረትካ ኣብኡ እዩ ዝህነጽ። ክትወድቕ ዘይትኽእል ዓይነት ሰብ ክትከውን ኣብኡ እዩ ዝህነጽ። ኣብዚ ህሞት እዚኣ ሓይልኻ ክፍተን እዩ። ቆራጽነትካ ኣብ ጥርጣረ ክኣትው እዩ። ግን እዚ ዘክር፣ መንነትካ ዝገልጾ እቲ ጸገም ምዝራብ ዘይኮነስ እቲ ማንም ከይረኣየካ እትዕወተሉ ስራሕካ እዩ። ሰባት ከጠራጥሩኻ ይኽእሉ እዮም። ኣትሒቶም ኣነኣኢሶም ክርእዩኻ ይኽእሉ እዮም። ይግበርዎ ግደፎም። ምኽንያቱ ግዜኡ ምስ በጽሐ ዓወትካ ንኹሉ ጥርጣረ ስቕ ከብሎ እዩ። ግዜኡ ምስ በጽሐ ተስፋኻ ጉዕዞኻ ንኹሉ ሰብ ከገርም እዩ። ንገዛእ ርእስኻ ልዕል ኣብል። ሸቶታትካ ብጥንቃቐ ሓዞም። ስራሕኻ ብምስጢር ይኹን። ህይወትካ ድማ እቲ ዝዓበየት መልሲ ክትከውን ግደፋ። ኣብ መወዳእታ ኣብዛ ዓለም ብኣኻ ክኣምን ዘለዎ ኣቦኻ ኣይኮነን፣ ኣደኻ ኣይኮነትን፣ ሓብትኻ ኣይኮነትን፣ ሰበይትኻ ኣይኮነትን፣ ዓርክኻ ኣይኮነን፣ ሓላፊኻ እውን ኣይኮነን። እንታይ ደኣ እንኮ ንስኻ ጥራይ ኢኻ። ንስኻ ጥራይ ኢኻ ብዛዕባ ገዛእ ርእስኻ ክትኣምን ዘለካ። ንስኻ ጥራይ ኢኻ ብገዛእ ርእስኻ ክትኣምን ዘለካ። ኣብዚ ቻነል ሓድሽ ተኾንካ ፕሊዝ ሳብስክራይብ ግበር። እዚ ትሕዝቶ ጠቓሚ ኮይኑ እንተረኺብካዮ ድማ ላይክ ሃቦ። ናብ መቕርብካ፣ ኣዕሩኽትኻ፣ ሰበይትኻ፣ ሓፈሻዊ ዕብየት ናብ ትምነየሎም ሰባት ሸር በለሎም። ኣብ ቦታ ኮመንት ድማ ኣበይ ሃገር ኮይንካ ነዛ ትሕዝቶ ትከታተል ኣለኻ ጸሓፈለይ። ዴንዘል ዋሽንግተን። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምጭውቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ።